ዜና። በዓል ኢሬቻ ሆሮ ኣርሰዲ ኣብ ከተማ ቢሾፍቱ ቃላይ ሆሮ ኣርሰዲ ብድሙቕ ኩነታት ተኸቢሩ። በዓል ኢሬቻ ሆሮ ኣርሰዲ ጸጋታት ስርዓት ገዳ ብዝሓለወ መልክዑ ብሰላም ተኸቢሩ ምውዓሉ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ። ካብ ወጻኢ፣ ኣብ ኣፍጋኒስታን ብዝበጽሐ ሓደጋ ምንቅጥቃጥ መሬት ዛጊድ 2000 ሰባት ከም ዝሞቱ ሰበስልጣን እታ ሃገር ኣፍሊጦም። ዕዙዝ ሰላምታና ተቐበሉ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ሓቢረኩም ዝጸንሕ ጌታቸው ኣለሙ እየ። ፈለማ፣ በዓል ኢሬቻ በዓል ሰላም፣ ዕርቅን ሓድነትን እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ በዓል ኢሬቻ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። እቶም ቀዳማይ ሚኒስትር ኣብ ዘመሓላለፍዎ መልእኽቲ፣ ኢሬቻ በዓል ሰላም፣ ዕርቅን ሓድነትን እዩ ኢሎም። ኢሬቻ ዝፈልጥ ሰብ ቂም ተጸይፉ ሰላም ይሰብኽ፣ ሰላምን ሓድነትን ሕብረትን ሕውነትን መምርሒኡ ይገብር፣ ካብ ፈጣሪ ንዝተቐበሎ ክቡር ህያብ ኣፍልጦ ይህብ፣ ሕብርን ምትሕብባርን ፍጡራን እናድነቐ ንፈጣሪ ምስጋና የቕርብ ኢሎም። ከም በዓል ኢሬቻ ዝበሉ ዓብዪ ስርዓት ሓድነትና ዘጠናኽር መሳርሒ ገይርና ብምሓዝ፣ ካብ ቀረባን ርሑቕን ኣብ ልዕሊ ጉዕዞ ምዕባለና ዝፍኖ መጻወድያ ኩሉ ሰባቢርና ዝሓዝናዮ ዕላማን ራኢን ነሳኽዐሉ ታሪኻዊ ዘበን ጉዕዞ ይኹነልና ኢሎም ቀዳማይ ሚኒስትር ኣብይ ኣሕመድ ኣብ መልእኽቶም። ሕዚ ድማ ኣብ ሆረ ኣርሴዲ ዝተወሰደት ምስሊ፣ ሓጻር ምስሊ ኣላ፣ ንሳ ተኸታቲልና ንመለስ። ኣብ ከተማ ቢሾፍቱ ሆራ ኣርሰዲ ኣብ ምብዓል ዝነበሩ ኣኽበርቲ እቲ በዓል ዝገብርዎም ዝነበሩ ምንቅስቓሳት ኢና እናተኸታተልና ጸኒሕና። ክቡራት ተኸታተልቲ፣ ዜናታትና ይቕጽሉ ኣለዉ። ሕዚ እውን ምሳና ጽንሑ። በዓል ኢሬቻ ሆራ ኣርሰዲ ኣብ ከተማ ቢሾፍቱ ቃላይ ሆራ ኣርሰዲ ብድሙቕ ኩነታት ተኸቢሩ ውዒሉ። በዓል ኢሬቻ ሎም ዘበን ኢሬቻ ኣርማ ሓድነትን ሕውነትን ብዝብል መሪሕ ሓሳብ እዩ ተኸቢሩ። ኣብቲ ስነ ስርዓት በዓል ኢሬቻ ሆራ ኣርሴዲ ኣባ ገዳታት፣ ሓደ ስንቄታት፣ በብብርኩ ዝርከቡ ኣመራርሓታት ካብ ኩለን ዞባታት ክልል ኦሮሚያ ዝተውፃፅኡ ዝተፈላለዩ ክፋላት ሕብረተሰብን ሓረስቶትን ከምኡውን ካብ ዝተፈላለዩ ክልላት ሃገርና ዝመፁ ኣጋይሽን ዑደተኛታት ወፃእቲ ዓድን ተሳቲፎም። ኣባ ገዳታትን ሓደ ስንቄታትን ልምሉም ሳዕርን ዕምበባ ገልገለ መስቀል ብምሓዝ ካብ ጸልማት ናብ ብርሃን ዘሰጋገሮም ፈጣሪኦም ብምምስጋን ንመጻኢ እዋን ሰናይ ትምኒቶም ብምረቓ ገሊጾም። ሰላምና ብምሕላው ከም ኢሬቻ ዝበሉ በዓላት ኣደባባይ ዝበለጸ መባጽሕ ቱሪዝም ንክኾኑ ክንሰርሕ ይግባእ ክብሉ መናእሰይ ተሳተፍቲ በዓል ኢሬቻ ሆረ ኣርሴዲ ተዛሪቦም። በዓል ኢሬቻ ሆረ ኣርሴዲ ኢሬቻ መግለጺ ሓድነትን ሕውነትን እዩ ብዝብል ቴማ ኣብ ቢሾፍቱ ተኸቢሩ። ግልጋሎት ዜና ኢትዮጵያ ዘዘራረቦም ካብ ዝተፈላለዩ ከባብታት ዝሃገር ኣብ ቢሾፍቱ ሆረ ኣርሴዲ ዝተረኸቡ መናእሰይ ኢሬቻ ሕውነት ብልዑል ብርኪ ዝረኣየሉ በዓል ምስጋና ምዃኑ ተዛሪቦም። እቶም መናእሰይ ሰላምና ብምሕላው በዓላት ኣደባባይ ብዝበለጸ መስሕብ ቱሪዝም ንክኾኑ ምስራሕ ይግባእ ኢሎም። በዓል ኢሬቻ ሆራ ኣርሰዲ ጸጋታት ስርዓት ገዳ ብዝሓለወ መልክዑ ብሰላም ተኸቢሩ ምውዓሉ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ። እቲ ግብረ ሓይሊ ኣባ ገዳታት፣ ሓደ ስንቄታት፣ ሓለፍቲ ስራሕ መንግስቲ፣ ካብ ዝተፈላለዩ ከባብታት ዝሃገርን ካብ ጎረባብቲ ሃገራትን ዝመጹ ኣጋይሽን ቱሪስታትን ዝተዓደሙሉ በዓል ኢሬቻ ሆረ ኣርሴዲ 2016 ዓመተ ምህረት ብዘይ ዝኾነ ጸገም ጸጥታ ብሰላም ከም ዝተኸበረ ኣፍሊጡ። ነበርቲ ከተማ ብሾፍቱ፣ መተሓባበርቲ እቲ በዓልን በብደረጅኡ ዝርከቡ ኣካላት ምምሕዳር ነቲ በዓል ንምኽባር ናብ ከተማ ዝመጹ ኣጋይሽ ብመሰረት ጸጋታት ስርዓት ገዳ ብሕውነትን ሕትነትን መንፈስ ተቐቢሎም ብምትእንጋድ ካብ ዝፈጸምዎ ተግባር ብተወሳኺ ምስ ሓይልታት ጸጥታ ብምውዳድ ንሰላም እቲ በዓል ልዑል ኣስተዋጽኦ ብምብርካቶም በዓል ኢሬቻ ሆረ ኣርሴዲ እውን ልክዕ ከም ሆረ ፊንፊኔ ብዘይ ዝኾነ ጸገም ጸጥታ ምብዓሉ ሓበራዊ ግብረ ሓይሊ ጸጥታን ድሕንነትን ገሊጹ። ነቲ በዓል ብሰላም ምኽባር ግድኦም ዝተዋጽኡ ንመላእ ህዝቢ ኦሮሞ፣ ንብሔር ብሔረሰባትን ህዝብታትን፣ ንነበርቲ ከተማ ብሾፍቱ፣ ንኣባ ገዳታትን ሓደ ስንቄታትን ኦሮሞ፣ ንኣሰናዳእቲ ኮሚቴ እቲ በዓልን ንመናእሰይ ብምልኦም እቲ ግብረ ሓይሊ ምስጋና ኣቕሪቡ። እቲ በዓል ፍጹም ሰላማዊ ካብ ድሮኡ ጀሚሩ ክሳብ ምዝዛም እቲ በዓል ብዘይ ዝኾነ ድኻምን ምስልቻውን ሓላፍነቶም ብትግሃት ንዝተዋጽኡ መላእ ትካላት ጸጥታ፣ ኣመራርሓታትን ኣባላትን እቲ ሓበራዊ ግብረ ሓይሊ ምስጋና ኣቕሪቡ። Lammiin koo duruu gadaan bula marsaa isa ga'uun bara gadaa meelba hamaan teessoo tolin ba'u. ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣቤቤ በዓል ኢሬቻ ሆራ ፊንፊኔ ብባህላዊ ክብርታቱ ሓልዩ ብሰላም ተኸቢሩ ንኽዛዘም እጃሞም ንዘበርከቱ ኣካላት ምስጋና ኣቕሪበን። ከንቲባ ኣዳነች በዓል ኢሬቻ ሆራ ፊንፊኔ 2016 ዓመተ ምህረት ሆረ ፊንፊኔ ሚልዮናት ኣብ ዝተረኸብሉ ክብርታቱ ሓልዩ ብሰላም ተኸቢሩ ከም ዝተዛዘመ ገሊጸን። እተን ከንቲባ ነዚ ኣመልኪተን ኣብ ዝሃብኦ መግለጺ፣ እቲ በዓል ብሰላም ንኽዛዘም እጃሞም ንዘበርከቱ ኩሎም ኣካላትን ንዝተረኣየ ሓድነትን ምስጋና ኣቕሪበን። ኣብ በዓል ኢሬቻ ዝተረኣዩ መንፈስ ሓድነት፣ ሕብረትን ሕውነትን ኣብ ካልኦት ጉዳያት ክድገሙ ከም ዝግባእ እውን ኣገንዚበን። ኣብ ምክትታል ዜናታት ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። ዜናታትና ይቕጽሉ ኣለዉ። ሕዚ እውን ነቲ በዓል ኣመልኪቶም በዓል ኢሬቻ ሆረ ኣርሴዲን ከምኡውን በዓል ኢሬቻ ሆረ ፊንፊኔን ኣመልኪቶም ብዝርዝር ዝተተሓዙ ዜናታት ኣለውና፣ ንክትከታተሉ ንዕድም። ሕዚ እውን ምሳና ጽንሑ። በዓል ኢሬቻ ሆረ ኣርሴዲ ሓበራውነትን ሕውነትን ብዘጠናኽር መልክዑ ኣብ ከተማ ቢሾፍቱ ከም ዝተኸበረ ተሓቢሩ። በዓል ኢሬቻ ፍቕርን ሰላምን መሰረት ዝገበረ እንትኸውን፣ ንፈጣሪ ምስጋና ዝቐርበሉ በዓል ከም ዝኾነ እውን ተሓቢሩ። ንጸብጻብ መሓመድ ራሕማቶ፣ ሙሉ ብርሃን ግርማይ። በዓል ኢሬቻ ብህዝቢ ኦሮሞ ዓብዪ ቦታ ዝወሃቦ ክብረ በዓል እዩ። ካብ ክረምቲ ወቕቲ ጸልማት ናብ ወቕቲ ብርሃን ምስጋሩ ምኽንያት ብምግባር ህዝቢ ኦሮሞ ንፈጣሪ ናብ ኣደባባይ ወፂኦም ምስጋና ዘቕርብሉ ስርዓት እዩ። Ummata Oromoo waa yaadde mara argadhu. Ummata Oromoo waa yaadde mara argadhu. Galanni kee Waaqa lafaa ga'u. Galata kee Waaq lafti yaa dhaga'u. Ummata Oromoo waa yaadde mara argadhu. Galanni kee Waaqa lafaa ga'u. Galata kee Waaqni haa dhaga'u. ኣከባብራ በዓል ኢሬቻ ብባህላዊ ስርዓት እንትኾን ካብ ጥንቲ ጀሚሩ በብወቕቱ ዝበዓል ድሙቕ በዓል እዩ። በዓል ኢሬቻ 2016 ዓመተ ምህረት ኢሬቻ ምልክት ሕውነትን ሓድነትን ብዝብል ቴማ ብዝተፈላለዩ ምድላው እናተኸበረ ይርከብ። በዓል ሆራ ፊንፊኔ ኢሬቻ ምኽንያት ብምግባር ኣብ ዝተሳለጠ ምድላው ተወለድቲ ክልል ኦሮሚያ ጥራይ እንተይኮኑ ካልኦት ካብ ብሄር ብሄረሰብ ኢትዮጵያ ዝተወፃፅኡ ኣካላት እውን ተሳቲፎም እዮም። እዚ ድማ ህዝቢ ኦሮሞ ምስ ካልኦት ኣሓቱን ኣሕዋቱን ዘለዎ ሓድነትን ምትእስሳርን ዘርኢ እዩ። ሎሚ ኣብ ዝተሳለጠ ሆራ ሃርሴዴ ኢሬቻ ድማ ኣብ ከተማ ቢሾፍቱ ብድሙቕ ኩነታት እናተኸበረ ይርከብ። ተዓደምቲ እቲ በዓል ነቲ በዓል ባህላዊ ሓድግታቱ ሓልዮም ብባህላዊ ኣልባሳት ማዕሪጎም ሰላማዊ ብዝኾነ መንገዲ እናበዕልዎ ይርከቡ። ብመሰረት ባህሊ ኦሮሞን ስርዓት ገዳን ብምረቓ ሓደ ስንቄን ኣባ ገዳን ዝተጀመረ እዚ በዓል ኣብ መወዳእታ እውን ንምስጋና ኣብ ዝተዳለወ ቦታ ኣብ ሆራ ሃርሰዴ ተሳሊጡ እዩ። ኣብ ክብረ በዓል ሆራ ሃርሰዴ ኢሬቻ ካብ ተወለድቲ ኦሮሞ ወፃኢ ካልኦት ዜጋታት ወፃኢ እውን ተረኺቦም እዮም። በዓል ኢሬቻ ሕውነት ዘማዕብል፣ ኣብ መንጎ ብሄር ብሄረሰባት ሓድነትን ምክብባርን ዝፈጥር ምዃኑ ተሳተፍቲ እቲ በዓል ገሊጾም። ኢሬቻ ሆረ ፊንፊኔ ብድሙቕ ጽምብልን ብሰላማዊ መገድን ተባዒሉ። ድሃብ ያሲን ተኸታቲላቶ ኣላ። በዓል ኢሬቻ 2016 ዓመተ ምህረት ኣብዚ ኣብ ኣዲስ ኣበባ ሆራ ፊንፊኔ ከምቲ ትርእይዎ ዘለኹም ብድሙቕ ጽምብል ተኸቢሩ ውዒሉ እዩ። ካብ ለይቲ ሰዓት 9 ጀሚሩ ድማ ኣባ ገዳታትን ሃዳ ስንቄታትን ናብዚ ናብ መስቀል ኣደባባይ ብምምጻእ ብምርቓት እቲ ስነ ስርዓት ዝኸፈትዎ እንትኸውን፣ ከም ትርእይዎ ዘለኹም ጸቢቑን ማዕሪጉን ውዒሉ ኣሎ። ካብ ዝተፈላለዩ ክፋላት ሕብረተሰብ ዝመጹ ኣጋይሽ እውን ነዚ በዓል ተዓዲሞም ብድሙቕ ጽምብል ከኽብርዎ ውዒሎም እዮም። እሬቻ ናይ ምስጋና በዓል ከም ምዃኑ፣ ፈጣሪ ካብ ጸልማት ናብ ብርሃን ዘውጸሉ ተባሂሉ ስለ ዝእመን እውን ብዙሓት ምስጋንኦም ከቕርቡ ውዒሎም እዮም ማለት እዩ። እሬቻ ካብቶም ናይ ኦሮሞ ገዳ ስርዓት እቲ ሓደ እሴት እንትኸውን፣ እዚ እውን በብዓመቱ ብድሙቕ ዝኽበር በዓል እዩ። እዚ እውን ቅድም ክብል እውን ኣቦታት ከኽብርዎ ከም ዝነበሩ እውን ታሪኻት ይዛረቡ ማለት እዩ። በዓል እሬቻ ካብ ባህላዊ ትሕዝቶ ብዝሓለፈ ድማ ኣብ መስሕብ ቱሪዝም ዝህልዎ ጽዕንቶ ቀሊል ኣይኮነን። ከም ትርእይዎ ዘለኹም ዝተፈላለየ ዓይነት ኣልባሳት ተኸዲኖም መጺኦም ኣለዉ። ነዞም ኣልባሳት ዝሰርሑ ዲዛይነራት እውን ነዚ ዕዳጋ እዚ ኣብ ምምሟቕ ዝለዓለ ግደ እዩ ዝህልዎ ማለት እዩ። ከምኡ እውን ኣብ ሸቐጣትን ቢዝነስን ኢኮኖሚን ዝህልዎ እውን ዓብዪ ግደ ኣለዎ ማለት እዩ። ናብዚ ቦታ እዚ ዝወሓዙ ኣጋይሽ ኣብዚ ዝገብርዎ ምትዕድዳግ እውን ንኢኮኖሚ ቁጠባ ሃገር ዓብዪ ግደ ይህልዎ ማለት እዩ። እሬቻ ካርኒቫል ናይ ኣደባባይ በዓል ከም ምዃኑ እውን ኣብ ዩኔስኮ ንኽምዝገብ እሞ ኣብ ካልኦት ሃገራት ዘለዉ መጺኦም ንኽጉብንይዎ ዓብዪ ጻዕሪ እንዳተገበረ ይርከብ። ንሕና እውን ኣብዚ ዘወር ዘወር ኢልና ዝተፈላለዩ ኣጋይሽ ኣዘራሪብና ነይርና። እኔ የመጣሁት ከአዲሱ ማዕከላዊ ኢትዮጵያ ክልል ከሀላባ ዞን። ኣነ ካብ ሓዱሽ ማእኸላይ ክልል ኢትዮጵያ ሃላባ እየ መጺአ። ዝመጻኹሉ በዓል ዕላምኡ ኢሬቻ ንምኽባር እዩ። በብዓመቱ ኢና ነኽብር። ህዝቢ ኦሮሞ እውን ኣብ ሃላባ ተረኺቡ ሴራ የብዕል። ካብኡ ሓሊፉ ክልቲኦም ህዝብታት ብደም እውን ዝተኣሳሰሩ እዮም። ብሓፈሻ ኢትዮጵያውነት እውን የራኽበና እዩ። ብመዳይ ዕቤት እውን ሕውነት ዘማዕብል ብምዃኑ በብእዋኑ ኢና እናመጻና ነብዕሎ። ብምዃኑ እውን ልምድታት እናተለዋወጥና እንዳብዐልናዮ ንርከብ። ኢሬቻ ማለት የጥቁር ህዝቦች መታሰቢያ በዓል ነው። ኢሬቻ ናይ ጸለምቲ ህዝብታት መዘከሪ በዓል እዩ። ኣቦታትና ቀደም ኣብ ሩባ ኣባይ ኢሬቻ የብዕልዎ ነይሮም። ሎሚ ድማ ኣብዚ ነብዕሎ ኣለና። ብመሰረት እዚ ካብ ጸልማት ናብ ብርሃን ዘሰጋገረና ፈጣሪ ምስጋና ነቕርብ። ሕውነት ንምጥንኻር፣ ፍቕርን ትሕትናን ንምልውዋጥ፣ ንሃገርና ድማ ፍቕርን ሰላም ዕቤት ንምምናይን ንምምስጋንን ኢና መጺና። የኢሬቻ በዓል እኔ በእውነቱ ከሆነ በዓል ኢሬቻ ብሓቂ ካብ ቅድሚ ሕዚ ዝነበሩ ሎሚ ዘበን ብጣዕሚ ደስ ኢሉኒ እዩ። ሕብረተሰብ ተረጋጊኡ ናብ ሆራ ፊንፊኔ ከይዱ ኢሬችኡ ኣቐሚጡ ፈጣሪኡ ለሚኑ ብሰላም ምምላሱ ተሓጒሰ እየ። ኣካላት ጸጥታ እውን ብስርዓት ሕብረተሰብ ባህሉ ከኽብር ብምሕጋዞም ደስ ይብል። ይቺ ምንወዳት ኢትዮጵያ ሀገራችን እዛ ንፈትዋ ሃገርና መንበሪት ብሄር ብሄረሰባት እያ። ነዚ ባህሊ ድማ እቲ ካሊእ ብሄር ባህለይ ኢሉ ምኽባሩ ንመላእ ህዝብታት ኢትዮጵያ ፍቕረይ ይገልጸሉ። ኩሎም ብሄር ብሄረሰባት ኣልባሳት ኦሮሞ ተኸዲኖም ነቲ በዓል ብምድማቖም ደስ ኢሉኒ። እግዚኣብሔር ሃገርና ኢትዮጵያ ይባርኸልና። ክቡራት ተኸታተልቲ፣ ሕዚ ድማ ካብ ዜና ዕዳጋ ናብ ዝሓረናዮ ዜና ክንሰግር ኢና። በብዓመቱ ብድሙቕ ኩነታት ብህዝቢ ኦሮሞን ካልኦት ተሳተፍትን ዝኽበር በዓል ኢሬቻ ካብ ዘለዎ ረብሓ ቱሪዝምን ካልኦትን ብተወሳኺ ድሙቕ ኩነታት ዕዳጋን ካህባ ዝተኻየደሉ ምዃኑ ተሳተፍቲ እቲ በዓል ንኢቲቪ ገሊጾም። ኣብ ከተማታት ኣዲስ ኣበባን ቢሾፍቱን ዝካየዱ በዓላት ሆራ ፊንፊኔን ሆራ ኣርሰዲን ንምስታፍ ብርክት ዝበሉ ዜጋታትን ዑደተኛታትን ዝርከብሉ ብምዃኑ ኣብዘን ከተማታት ዕሙር ዕዳጋ ከም ዝሳለጥ ሰብ ሞያ እቲ ዘፈር ይሕብሩ። ብፍላይ ድማ ተሳተፍቲ እቲ በዓል ዝኽደንዎ ብዝተፈላለዩ ቅድታት ወይም ዲዛይናት ዝተሰርሑ ክዳውንቲ ንኢንዱስትሪ እቲ ዓውዲ ሓደ ስጉሚ ንቕድሚት ዝወሰደ ምዃኑ ተሳተፍቲ እቲ በዓል ገሊጾም። ካብ ወጻኢ ናብ ዝሓረናዮ ዜና እንትንሰግር፣ እስራኤል ግዝኣተይ ምሉእ ብምሉእ ክቆጻጸር ይጽዕር ኣለኹ ኢላ። እስራኤል ብሃንደበታዊ መጥቃዕቲ ሓማስ ስዒቡ ዕጡቓት ፍልስጤማውያን ዝኣተውዎ ሸሞንተ ኣንፈታት ሓራ ንምውጻእ ትፍትን ከም ዘላ ገሊጻ። ወሃቢ ቃል ሓይልታት ምክልኻል እስራኤል ሌተናል ኮሎኔል ሪቻርድ ሄችት ሎሚ መግለጺ ሂቦም። ኣብ መግለጺኦም ከም ዝሓበርዎ፣ ሓይልታት ምክልኻል እስራኤል ብዕጡቓት ሓማስ ተታሒዞም ዝተባህሉ 22 ቦታታት ዳግማይ ተቖጻጺሮም። ኣብዚ ሕዚ እዋን ኣብ ሸሞንተ ከባብታት ዕጡቓት ከም ዘለዉ ድሕሪ ምግላጽ፣ ብቐንዱ ኣሸበርቲ ካብቲ ማሕበረሰብ ንምጽራይ ንሰርሕ ኣለና ኢሎም። እስራኤል ኣብ ወሽመጥ ቃዛን ከባቢኡን ንዝርከቡ ነበርቲ በብቑሩብ ምውጻእ ጀሚራ እውን ኢሎም። እንተኾነ ክንደይ ነበርቲ ከም ዝተመዛበሉ መልሲ ኣይሃቡን። እስራኤል ካብ ሊባኖስ ንዝፍጸም መጥቃዕቲ ምላሽ ክትህብ ድልውቲ ምዃና እኳ እንተገለጸት፣ ብዛዕባ ክመጽእ ዝኽእል ናይ መሬት ወራር ግን ርእይቶ ኣይሃቡሉን። እስራኤል ሕዚ እውን ኣብ ውግእ ከም ዘላን ንመሬትን ማሕበረሰባን እስራኤል ካብ ሓማስ ሙሉእ ብሙሉእ ሓራ ንምውጻእ እትገብሮ ጻዕሪ ትቕጽለሉ ምህላዋን ንመግለጺ ወሃቢ ቃል ሓይልታት ምክልኻል እስራኤል ሌተናል ኮሎኔል ሪቻርድ ሄችት ብምጽራሕ ቢቢሲ ጸብጺቡ። ኣብ ኣፍጋኒስታን ብዝበጽሐ ሓደጋ ምንቅጥቃጥ መሬት ዛጊድ 2,000 ሰባት ከም ዝሞቱ ሰበ ስልጣን እታ ሃገር ኣፍሊጦም። በቲ ሓደጋ 10,000 ሰባት መጉዳእቲ እንትበጽሖም፣ ኣብ ክልተ ግዝኣታት ዝርከቡ 2 ሚልዮን ዜጋታት ዝነብሩሉ ዝነበሩ መንበሪ ኣባይቲ መንደራት ሙሉእ ንሙሉእ ዓንዮም እዮም ተባሂሉ ኣሎ። ሕዚ እውን በቲ ሓደጋ ጉድኣት ዝበጽሖም ዜጋታት ንምድሓን ስራሕቲ ህይወት ምድሓን ከም ዝቐጸለ ተገሊጹ። ከቢድ ምንቅጥቃጥ መሬት ዝተባህለሉ እቲ ሓደጋ ብሬክተር ስኬል 6.2 ምዃኑ ሓበሬታ ጂኦሎጂካል ሰርቬይ ኣሜሪካ ኣመላኺቱ ኣሎ። ክቡራት ተኸታተልቲ፣ ቀንዲ ቀንዲ ነጥብታትና ክነዘኻኽረኩም። በዓል ኢሬቻ ሆሮ ኣርሴዲ ኣብ ከተማ ቢሾፍቱ ቃላይ ሆሮ ኣርሴዲ ብድሙቕ ኩነታት ተኸቢሩ። በዓል ኢሬቻ ሆረ ኣርሰዲ ጸጋታት ስርዓት ገዳ ብዝሓለወ መልክዑ ብሰላም ተኸቢሩ ምውዓሉ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ። ኣብ ኣፍጋኒስታን ብዝበጽሐ ሓደጋ ምንቅጥቃጥ መሬት ዛጊድ 2,000 ሰባት ከም ዝሞቱ ሰበ ስልጣን እታ ሃገር ኣፍሊጦም። ክቡራት ተኸታተልቲ፣ ነዚ ሰዓት ዝተዳለዉ እዞም ክትከታተልዎም ዝጸናሕኩም ዜናታት ይመስሉ ነይሮም። ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይረ። ምስ ዝተረፉ ምድላዋት ጎፍላ ሰንበት ሓቢርኩም ክትጸንሑ ይላቦ። ብሩኽ ግዜ ንክኾነልኩም ድማ ተመንየ።